ምስ ወዲ ሰብ ምንባር። ልክዕ እዩ፣ ወዲ ትኹል ናይ ጣዕሳ መልእኽቲ የሕሊፉ ኣሎ። ህግደፋዊ ብምዃነይ ዝተጣዕሰሉ እየ ድያ ነይራ እታ ዘረባ? ከምኣ ድያ ተረዲኣትኩምስ ኣነ ንበይነይ? ትግራይ ትዕወት ኮይና ይብሉኒ። መፂኦም ከዓ ገለ ከዓ ይብሉ እዞም ሃለያት እኮ፣ እዞም ህግደፍ እኮ። ትግራዋይ ከዓ በሃልቲ ነቲ ቋንቋ ዝዛረብ ማሕበረሰብ፣ ኣብ ኤርትራ ከዓ ትግርኛ ዝበሃል ማሕበረሰብ። ኣይነበረን። እዚ ትግርኛ ኢልካ ንሰብ ስታይ ምግባር ድሓር ዝመፀ እዩ። በቃ ኤርትራዊ ዝኾነ ሰብ ብዜግነቱ ማለት እዩ፣ ብሃገራዊ ዜግነቱ፣ ብመንነቱ ግን ትግራዋይ። እኛ እንዘጋጅ። ቢያንስ ቢያንስ ለኤርትራ ለእሷ ክንዳችን አይታጠፍም፣ እንደመስሳታለን። ፈጣሪ ከዓ ነቶም ዝብሉ ዘለዉ በቲ ዝብልዎ ዘለዉ ነገር ንባዕላቶም ጉድጓድ ኮይኑ ንኽውሕጦም ዕድል ይሃቦም። ኤርትራ ምድር የታሰሩ፣ ኣስመራ ምድር የታሰሩ ቅዱሳን እንፈታቸዋለን። ናይ ስራሕ ደጌታት ዝተዓፀውኩም ሰባት። 55,000 ዶላር ወይ ከዓ ዩሮ። ናቕፋ ኣይኮነን። ኢየሱስ፣ ናቕፋ ኣይሰርሕን። ኧረ፣ ከይትርስዕ። ጻዕዳ ስለ ዝሓዝካስ ካብ ካልእ ዝበለጽካ መስለካ? ዋላ ሓንቲ እኮ። ኣሸጋሪ ኣይኮነን፣ ንዓኻ እዩ ፍሉይ መሲልኪ ዘሎ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክተስ ዋን። እግዚኣብሔር ይመስገን። ደሕና ዲኹም? እንሆ ሎማዓንቲ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። ብዙሓት ዕላላት እንዲዮም ዘለዉ፣ ከምዚ ጌርና ማለት እዩ ሒዝናልኩም መፂና ኣለና። ክሳብ መወዳእታ መደብ ምሳይ ፀኒሕኩም ኣብ መወዳእታ ድማ ሳም ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ሸረ ፈለው ስለ ትብሉ ኣዝየ ኣዝየ ዘመስግን። ናብ ናይ ሎማዓንቲ ፕሮግራም ቅድሚ ምስጋርና ሓደሽቲ ንዝኾንኩም ሳብስክራይብ ግበሩ፣ ነባራት ተኾይንኩም ድማ ኩሉ ንዓይ ትህቡኒ ርእይቶታት ክቕጽል ኣለዎ እየ ዝብለኩም ማለት እዩ። ብጣዕሚ ሃነጽቲ ዝኾኑ ርእይቶታት ንዝጸሓፍኩምለይ ሰባት ኣዝየ ልዑል ዝኾነ ምስጋና ኣለኒ። ኣብ ናይ ሎማዓንቲ ዝሪኦም ብዙሓት ዕላላት ከም ዘለዉ ኮይኖም ካብ ርስቶም ዘርኣዝጊ፣ ርስቶም እዩ እዚ ርስቲ ማለት እዩ። ጽቡቕ ዝኾነ ርእይቶ እዩ ተዋሂቡኒ ዘሎ ማለት እዩ። ኣዝየ የቐንየለይ ክብለኪ ይደሊ ሓፍተይ ወይ ከዓ ሓወይ። ሽደን፣ ኤርትራ ሓደ ብሄር ትግርኛ እዩ። እቶም ካልኦት ብሄራት ብምንታይ ትራኸብ? ሓደራኻ ናብ ኩናማ፣ ትግሬ፣ ብሌን ትግርኛ እዮም። ኢትዮጵያዊ ኮይንካ ኣምሃሩ ኣይቀርቡኹምን እዮም። ክቡር ሓው ብሉጽ ሓሳብ ኣለካ፣ ቀጽለሉ፣ ኤርትራዊ ሓውካ እየ። ሳሉት ኢልና ኣለና ማለት እዩ። ኣነ ሕጂ ናራ ይኹን ብሌን ትኹን መንዓሚር ይኹን ካሊእ ይኹን ገለ ይኹን ማለት እዩ ዝበልክዎ ነገር እንታይ እዩ? ኩላቶም ፍቕሪ ይሰብኩ እዮም። ንፍቕርን ንስኒትን ዘይደሊ የለን፣ ክዓቢ ዘይደሊ የለን። ሎሚ ግደፎሞኒ ኣብ ከባቢየ ምሳይ ዝዓበዩ ዝተፈላለዩ ብሄር ወይ ከዓ ዝተፈላለዩ ቋንቋ ዘለዎም ህዝብታት ኣብ ካልኦት ከባቢታት ከድካ እውን ይስራሕ ኣሎ፣ ይሽቀል ኣሎ። ስለዚ እዚ ብሓድሽ ነገር ክንጥምቶ ዘየብልና ነገር እዩ ወይ ከዓ ፍጻመ እዩ ዝብል ኣመለኻኽታ እዩ ዘለኒ። ናብ ናይ ሎማዓንቲ ቪድዮ ክንሰግር ኢና። ስለምንታይ ድየ ሓቲተካ መስለካ? ብዙሕ ግዜ ሲ ካብቶም ንኣብነት ከምዚ ዝንቡዕ ርድኢት ዝፈጥሩ ነገራት ሓደ ኮይኑ ዘሎ ትግርኛ ዝብል። ትግርኛ ሲ ኣብ ትግራይ ቋንቋ እዩ። ትግራዋይ ከዓ በሃልቲ ነቲ ቋንቋ ዝዛረብ ማሕበረሰብ፣ ኣብ ኤርትራ ከዓ ትግርኛ ዝበሃል ማሕበረሰብ ብመንግስታዊ ትግርኛ ዘራባይ ማሕበረሰብስ ብሄረ ትግርኛ ይበሃል። ዓቕሎም ምስ ጸበቦም ዘምጽእዎ እዩ ኢለ። ትግርኛ ዝበሃል ሰብ ሰሚዐ ኣይፈልጥን ኣነ። ክትዓቢ ከለኻ ትግርኛ ትበሃል ነርካ? ሓበሻ እዩ ዝበሃል ነይሩ። ኩሉ እቲ ህዝቢ ብዓዱ እዩ ዝጽዋዕ ነይሩ። ኣበይ ዓድኻ ገለ ትብሎ፣ ኣብዚ ገለ ብለካ እምበር ኤርትራ ዝበሃል ድሓር ዝመጸ ኩሉ፣ እቲ ሓበሻ እዩ ዝበሃል ነይሩ። እቲ ኣብ ትግራይ ዝቕመጥ ትግራዋይ፣ ኣብ ኤርትራ ዝቕመጥ እውን፣ በቲ ሓማሴና ይብል፣ በቲ ገለ ብል እምበር ኣይነበረን። እዚ ትግርኛ ኢልካ ንሰብ ስታይ ምግባር ድሓር ዝመጸ እዩ። ትግርኛ ትበሃል የላን ወይ ከዓ ከም ማሕበረሰብ ኣይነበረን ዝብሉና ዘሎ እዞም ወላዲ፣ ማለት ብቋንቋ እዩ ዝፍለጥ ነይሩ። ተዛራባይ ቋንቋ ትግርኛ እዩ እምበር ዝበሃል ነይሩ ሽዑ፣ ትግርኛ ዝበሃል ብሄር ኣይነበረን። ወይ ከዓ ወይ ትግራዋይ በሎም ማእኸል ወይ ኤርትራዊ ኩን ሓዲኡ ሓዝ። ተዘይኮይንካ ግን ሕጂ በቲ ካሊእ ኣገላልፃ ማለት እዩ ካብ ትግራይ ከይዱ ኣብ ኤርትራ ዝነብር በቃ ኤርትራዊ ዝኾነ ሰብ ብዜግነቱ ማለት እዩ፣ ብሃገራዊ ዜግነቱ፣ ብመንነቱ ግን ትግራዋይ ኢኻ ክትከውን ትኽእል እዮም ዝብሉና ዘለዉ እቶም ወላዲ። ሓቆም እንድሕር ደኣ ኮይኖም ሓቂ ኢልኩም መልሱ ማለት እዩ። ሌጀንድ ዌልካም ናብ ደቅኻ ንህዝብኻን ኢሎም ኣለዉ። የጣዕሰኒ ኣሎ ኣብዛ ዓለም ምፍጣር ትርጉም ስኢነሉ ምስ ወዲ ሰብ ምንባር። ልክዕ እዩ፣ ወዲ ትኹል ናይ ጣዕሳ መልእኽቲ የሕሊፉ ኣሎ። ግን ምልስ ኢልካ ክትሪኦ ስለ ኮንካ ወዲ ትኹል ንዝሓለፈ 50 ዓመት ክትብሎ ትኽእል ኢኻ። ኣብ ኤርትራ እንታይ እዩ ነይርዎ ታራ ኣበርክቶ? ብሓንቲ ደርፊ ብኸምዚ ኸ ክድምሰስ ይኽእል ድዩ? ወይ ውስ እንታይ እዩ እቲ ንሕና ከም ህዝቢ ክንጽበዮ ንኽእል? ከምዚ ምዃኑ ኣነ ብኣወንታ እየ ዝሪኦ። ዝኾነ ይኹን ነገር ምስ ስርዓት ዘሎ ምስ ስርዓት ተባቲኹ ተጣዒሰ እየ፣ በዲለ እየ፣ ተጋግየ እየ እንድሕር ደኣ ኢሉ፣ ንሕና ተቐበልቲ ሓቆፍቲ ክንከውን ኣለና። ሕጂ ኣብዛ ደርፊ ዝሰማዕኽዋ እንድሕር ደኣ ኮይናስ፣ ወዲ ትኹል ምስ ወዲ ሰብ ምንባር እንታይ እዩ ናብራ፣ እንታይ እዩ ትርጉም፣ ትርጉም ናብራ ክፈልጦ ኣይከኣልኩን፣ ኣየስተማቐርኩዎን ገለ እዩ ዝብል እምበር፣ ኣብታ ደርፊ ኣብዛ ሕጂ ዝሰማዕኽዋ ቅንጥብጣብ ድያስ ወይስ ከኣ ምልእቲ ትሕዝታ ካሊእ እያ ትብል ዘላ? ተጣዒሱ፣ ትርጉም ኣይረኸብኩሉን እንተነባብራ እዩ ኢሉ እምበር፣ ብሓጺር ኣገላልጻ ብጠቕላላ ውጽኢት ናይቲ ህይወቱ ይመስለኒ እምበር፣ ህግደፋዊ ብምዃነይስ ተጣዒሰሉ እየ ድያ ነይራ እታ ዘረባ? ከምኣ ድያ ተረዲኣትኩምስ? ኣነ ንበይነይ ፍልይ ኢላትኒ። ኣቱም ሰባት እስኪ እዚኣ ከኣ ርእይቶ ሃቡላ ኢኹም። ንቐጽል። ደርፍና የለን፣ ደረፍትና የለውን ንብል። ስማዕ፣ ኪሮስ ተመጺኡ ተቃዋሚ ጥራይ ይርእይዎ። ዓንደ ተመጺኡ ተቃዋሚ ጥራይ ይርእይዎ። ጀማል ረመዳን ደገፍ ጥራይ ይርእይዎ። ክንደይ ተቃወምቲ እዮም ዝኣትዉ? 100፣ 200። ክንደይ ደገፍቲ ዝኣትዉ? ከምኡ፣ 100፣ 200። ካብ ኢትዮጵያ ሓደ ደራፋይ ድሕሪ መጺኡ ግን ኢትዮጵያውያን ትግራይ ኣምሓራ ይርእይዎ፣ ተቃወምቲ ይርእይዎ፣ ደገፍቲ ይርእይዎ። 1000 ሰብ ኣቱ ናብኡ፣ ገሊኡ ከዓ ምለስ። ኣብቲ ናይ ሓዎም በረኣዩ ምቅርራብ ስኢኖም ይረሓሓቑ። ኣብቲ ናይ ጓና ዝብልዎ ነገር ከ ኣትዮም ካብ ሓንሳብ ሓድሩ፣ ሓንሳብ ሰትዩ፣ ሓንሳብ ዘሉ ዘሕለፍናዮ ትማሊ ከኣ ብሉ ንጽባሒቱ። ከምኣ እያ ዓዊና እያ ዘላ ማለት እዩ። እታ ትውልዲ ሲ ብሓጺሩ ዝርግርግ እንድያ ኢላ ማለት ኣረዳድኣ ክሳብ ትጠፍኣ እያ ኮይና ዘላ እዮም ዝብሉና ዘለዉ እቶም ኣቦና። ሓቆም እዮም። ኣነ ከኣ እንታይ ይብለኩም ኣለኹ፣ ዝሓውና ደራፊ ስነ ጥበባዊ ብቐልዲ ኣቢሉ ዘመሓላለፎ መልእኽቲ ንኹሉ ሰብ ዝጸሉ እዩ። ማለት ብሓቂ ይኹን ብጌጋ ኣረዳድኣ፣ ንምንታይ ኢና ከምዚ ንገብር? ንምንታይ ኢና ኣንጻር ኣሕዋትናን ሓውናን ንሰርሕ? ኣንጻር ባዕልና ማለት እዩ ብኻሊእ ኣበሃህላ። ኣንጻር እንጀራኻ ሰሪሕኻሲ፣ ኣብ ካሊእ ቦታ ህውተታ ገለ ዳሕራይ ከኣ መወዳእታ ንሕና ወለድና ከምዚ ዝገበሩ ዘይሰርሑ ባሕሪ በዚ ስኢንናያ በዚ ተመንጢላ ገለ ትብል። ኣብዚ ሕጂ ዝተዋሃበካ ግዜን ዘመንን ንምንታይ ዘይትሰርሕ? ንምንታይ ደኣ ንባዕልኻ ኸ ዘይተለወጥካሉ ዝብል ሕቶ፣ ንኹላህና እውን ዝግደፍ ነገር እዩ ማለት እዩ። ስለዚ መጀመርታ ምትሕልላይ ዝበሃል ነገር ኣባናስ ክህልወና ክኽእል ኣለዎ። በዚኣ ዶ ተረዳዲእና? ንቐጽል ናብታ ቀጺላ ዘላ መርከቢኖ ዝበለታ። ገለ ንኣሽቱ ገለ ከምኡ እዮም ናይ ኪሮስ። ደርፉስ እቲ ዘየድልየካ ትገድፎ፣ ደሓን እቲ ገለመለ ዝብሎ ገዲፍካስ እቲ ካልእ ደርፉ ጥዑም ኣለዎ እንዲ ንዕኡ ዘይትሰምዖ ትብሎም። ዋ፣ ናይ ኪሮስ ወሊዕካ ኢሎም ደኣ እሞኒ ስድራ ክበኣሱን ይብለካ። ከምኡ ዓይነት ጀነሬሽን እዮም ፈርዮም ዘለዉ፣ ባይ ዘ ወይ። ኣንዳ እሞ ናይ ኣማኑኤል ክስቶ ናይ ኣማኑኤል እዚኣ ክንደይ ህግደፍ እንደ ዘብረላ ነይረ። ሓፍቲ ርስዓይ ትግራይ ትዕወት ኮይና ይብሉኒ። መጺኦም ከኣ ገለ ከኣ ይብሉ፣ እዞም ሃለያት እኮ፣ እዞም ህግደፍ እኮ። ኩሉ ግዜ ሓዳር ወይ ሞስቦስ ካብ ፈጣሪ እዩ። ስለ ዝደለኻ፣ ስለ ዝሰራሕካዮ፣ ኣነ ከም ዝደሊ፣ ከም ዝኾነለይ ኣለዎ፣ ገለ ናይ ዝበልካ፣ ናይ ዝነፋዕካ፣ ናይ ዝለብምካ፣ ናይ ዝጎራሕካ፣ ኩሉ ወላ ሓደ ኣይኮነን። ኣምላኽ ጥራሕ፣ እንሻሎ ከጸብቐልካ ኣለዎ። እንታይ ክገርመኒ ጸኒሑ፣ ኣለመይ ኣብ ዞባ ዓንሰባ ከረን ኢኺ ኔርኪ፣ ተወሊድኪ ዝዓበኽሉ ማለት እዩ። ናይ መንግስቲ ከኣ ጋሽ ባርካ። ኣበየነተን ዞባ ኢኹም ከ ተላሊኹም? ኣብ ዓዲ ቀረጽ። እሺ። ብኸመይ? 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 ደይድፈር ሰብኣይ፣ ደይድፈር፣ መዓን ኢዱ ደይህብ ሰብኣይ፣ ክዛረበካ ደይንብርከኽ ሰብኣይ። ብዙሕ ኣነ ኣደኖ፣ ኣነ ሰበይተይ ጽባሕ ንግሆ ሰበይቲ ተኸይደ ሰበይቲ እያ ትመጽእ፣ ሃገር ተኸይደ ሃገር። ወዲ ኣፈይ ግን 1100 ካብ ሰበይተይ ቀድሚ የርእየ። ጽቡቕ እዩ፣ በል ሃቦ ኢኻ። እዚኣ ኸኣ ፍልይ ዝበለት ነገር ኢና ርኢና ማለት እዩ። ክሳብ ሰበይተይ ኣሕሊፈ ክህቦ እየ ይብለና ኣሎ። ሰበይትኻ ኣሕሊፍካ ተሂብካዮ፣ ዓርስኻ ኣሕሊፍካ ሂብካዮ ማለት እዩ። ብኻሊእ ኣበሃህላ እንታይ ማለት እዩ? ዓርሰይ እውንስ የቐድም እየ ልዕሊኡ። ሕሶት ምዃኑ ካብዚ ኢና ንጅምር። ሰብኣይን ሰበይትን ሓደ ኣካል እዮም እዩ ዝበሃል። በቲ ናይ ቀደም ሓዳር እየ እምበር በቲ ናይ ሎሚ ሓዳር የውግዕን ዘለኹ። ባዕለገ ህዝቢ ኢሉ ሰብኣይ ብሓቂ። ኣታ ታይ መዓቱ እዩ? ናብ ምንታይ ኢና ንኸድ ዘለና? በል ሃቦ እስኪ። ከምዚ ድራር እንግዶት ገይርዋ ንሰበይቱ ከቕርበሉ። ጻዕዳ ስለ ዝሓዝካስ ካብ ካልእ ዝበለጽካ መስለካ? ዋላ ሓንቲ እኮ። ኣሸጋሪ ኣይኮነን፣ ንዓኻ እዩ ፍሉይ መሲልኪ ዘሎ። እንታይ ማለት እዩ ጻዕዳ ሒዝካ ንሓውኻ ምንዓቕ? ምስ ጸዓዱ እሄሄ እሄሄ ኢልካ ከም ባርያ እንዳኸድክስ ኣሕዋትኪ በዚ ርኢኺ ሰላም ዘይትብልስ እንታይ ማለት እዩ እዚ ሕጂ? እንታይ መን ኢኺ እስኺ እሞ መወዳእታ? ካበየናይ መንነት ኢኺ ክትሃድሚ ትደልዪ ዘለኺ? ካበየናይ መንነት ክትሃድሚ? ንመን ክትመስሊ? ፈቲኺ ጸሊእኪ ባርያ ኣዴኺ ዶ ክበሃል ሰሚዕኪ ኣለኺ ብጸይቲ? ፈቲኻ ጸሊእካ፣ ኣዴኻ፣ ነዴኻን ነቦኻን ኢኻ ትመስል እስኻ፣ ጻዕዳ ኣይትኸውንን ኢኻ። ቋንቋኦም ከኣል፣ ክዳኖም ተኸደን፣ መግቦም ብላዕ፣ ኤርትራዊ ኢኻ፣ ሓበሻ ኢኻ፣ ጸሊእ። ወይከ፣ ወይከ፣ ንደሓር ንቕድሚት በል፣ ንድሕሪት ንጎኒ ግደፋ፣ ኪድ ኣይትኺድሲ፣ በቃ ጸሊም እንተኾይንካስ ጸሊም ኢኻ። ተወዲኣ እታ ጉዳይ ንሳ እያ። ቀጽል። ፈቲኺ ጸሊእኪ ሓበሻ ኢኺ። ናበይ ክትከዲ? ልግጫ ኣይኮነን እዚ። ኣብታ ሓበሻ እየ። እዞም ደቅኹም ከዓ፣ እዞም ወለድኻ፣ እዞም ወለዲ ተጠንቀቑ። እዞም ብትዕቢት ተነፊሕኩም፣ ዋላ ናትኩም እዮም ዝወስዱ ደቅኹም። ኣብ ጎደና ንኻልኦት ሰላም ዘይትብል ተኾይና ጓልኪ ናትኪ እያ ወሲዳ። ፍሉጥ እዩ እዚ። እሺ፣ እንታይ ፍሉጥ? ጸገም ኣለዎ፣ ክትርድኡ ኣለና። እተን ብእውነት ንሕና ዝተኸንሸምና ደቂ ኣንስትዮ ምርጫና ኣይኮነን፣ ግን ክትርድኡ ኣለኩም። ብጣዕሚ ዘ ቤስት እየን፣ ኣብ ኩሉ ነገር ዘ ቤስት እየን። ዋላ ሓደ ጓል ኣንስተይቲ ንስኻ ስምዒትካ ኣብ ታሕቲ እዩ። ሕጂ መብዛሕትኦም እዘን ኤርትራውያን ክንሽባት ስምዒት ሓሶት እዩ። ካብዚ እዩ ዝጅምር። ጓል ኣንስተይቲ ኣብዚ እዩ። እንደገና ኣብ ዶክተር ሕተቶ፣ ዶክተር ዝተኸንሸብና ክትብል ከላ ኣነስ ገሪሙኒ ነይሩ። እንታይ እያ ትብል ዘላ ገለ ኢለ። ሓራይ በቃ ተረዲእኒ ኣሎ። በቃ እንታይ መዓት እግዚኣብሔር እትጓል ኣደ። እስኪ በሊ ቀጽሊ፣ እስኪ ቀጽሊ። ዝኾነ ዝስማዕ ወገን እታ ባዕደግ ህዝቢ በቃ ነዚስ ከም ሓደ ዕላል ዝተኸንሸብና ደቂ ኣንስትዮ ስለዚስ ናይ ምንቃሕ ስራሕቲ ንሰርሕ ኣለና ድዩ እኒሄ ማለት ድዩ ፍረ? ከምኡ ድዩ ሓቀይ? በቃ ናይ ምንቃሕ ስራሕቲ እስኪ በላ እስኪ ኣንቅሓና እስኪ በላ እስኪ ኣብዚኣ ንቐጽል። ክነግርኩም እዮም ኣበየናይ ምዃኑ ኤግዛክትሊ። እግዚኣብሔር ኣምላኽ ይረዲ እዩ። ኩሉ ይኮነትን እቲ ምኽንሻብሲ ንኩሉ ይኮነን ዘጥፍኦ፣ ግን ከምታ ኖርማል ክትኮን ኣይከኣለትን። የግዳ ግን you have to treat her። ኣወዳት ብዙሕ ግዜ ድሕሪ ርክብ ተብ ውሽጦም ዘሎ ቴስቴስትሮን ሆርሞን ዜሮ እዩ ዝኸውን። ከንጠው ከለዉ ክረኽብዋ፣ ክሓስብዋ፣ ክደልይዋ፣ ከፍቅርዋ ከለዉ ግን ንሱ ኣፕ ስለ ዝኸውን ፍቅሮም ይውስኽ። ድሕሪ ርክብ ግን ናብ ዜሮ ስለ ዝወርድ እንታ ጓል ዘለዎም ፍቅሪ ድሌት በቃ ይጠፍእ ካብ ውሽጦም ማለት እዩ። ደቂ ኣንስትዮ ድማ ብተጻራሪ ኢና። ልክዕ ርክብ ምስ ፈጸምና እቲ ኣብ ውሽጥና ዘሎ ቴስቴስትሮን ሆርሞን ይውስኽ እሞ እቶም ውሽጥና ዘሎ ላቭ ሆርሞን ወይ ከዓ ከም በዓል ዶፓሚን ዓይነት ሆርሞናት ይለዓሉ እሞ መሊስና ንትወዲ ንፈትዎ ወይ ከዓ ነፍቅሮ ማለት እዩ። እዚ ማለት ልዕሊ 90% ዝኾነ 100% ዘይክኾን ይኽእል እዩ። ስለዚ ሓደ ነገር ክነግረክን ኣሕዋተይ፣ ትለምንዎ በጃኻ ምሳይ ኩነ ትበላ ደድሕሪኡ ኣይትኺዳ። ምኽንያቱ ያው ንታንቋቑሖ እቲ ስፐርም እዩ ዝሃድና እምበር ታንቋቑሖ ባዕላ ናብቲ ስፐርም ኣይትኸድን። እዚ ኔቸር ባላንስ ዝገብር እሞ ወዲ ይሃዳነ ይትረስዓ ክብል እየ ዝደሊ። ቧ፣ እዚኣ ገረምቲ ትምህርትታት ሒዘ መፅየ ሎማዓንቲ ደኣ። በቃ እንታይ ደኣ እዩ ዘመነ 2017 ዓመተ ምህረት ናይ ብዛሕ ተባዛሒ እኒሄ ይመስለኒ። ኩላ በቃ መምህርታ እዩ ዝበሃላ ኮይና ዘላ። እስኪ በልከ እንታይ ከም ትሃድን ተነጊሩካ ኣሎ እዩ? ወይ ከዓ ንስኹን ተነጊሩካ ኣሎ እዩ? ሓፍተይ ናተይ በቃ፣ ተሰማሚዕና ንሓቀይ። ስለዚ ዘረባ ክውስኸ ኣይትለይኒ። ናብ ኡበር፣ እሺ፣ ኡበር። ኩልኻትኩም ዕዱማት ኢኹም። ብፍላይ ኣብ ካልጋሪ ዘለኹም ሰባት፣ ኣብ ካልጋሪ ዘለኹም ሰባት ኣብ ቅድሚ ኣምላኽ ከቢድ ዝበሃል ሕማም የለን። ብየትኛው ዓይነት ሕማም ዘለኩም ሰባት፣ ብፍላይ ምጽንናዕ ዝሰኣንኩም ሰባት፣ ብብዙሕ ጭንቀትና ብብዙሕ መከራ ትሓልፉ ዘለኹም ሰባት፣ ናይ ስራሕ ደጌታት ዝተዓጸወኩም ሰባት፣ ኩሉ ነገራትኩም ዕጽውጽውጽው ዝበለ ኣይንቀሳቐስን እየ ዝበለኩም ዝንቀሳቐሰሉ መዓልቲ ከም ዝኾነ ርግጸኛ ኮይነ ክነግረኩም። ኢየሱስ። እሺ። እዚ 50 ሳንቲም እምባ 50,000 ግበራ። እዚኣ ኸዓ 5 ሳንቲም እያ፣ 5,000 ግበራ። ትኽእል ኢኻ። ትኽእል ኢኻ። ኣድልይኒ ኣሎ። ኢየሱስ። ላንድ ክሩዘር ገዝእ፣ ኣይፎን፣ በጊዕ፣ ሆሊደይ። ያ። ሕጂ ንስኻ ጥራሕ ኢኻ ትሕግዘኒ። ያ፣ ኣብ ዘለኻ ምሰል። ካብ ቢል ጌት ውሰድ። እዚኣ 50 ሳንቲም እንድያ? 50,000። ከይትርስዕ። እዚኣ ኸዓ ሓሙሽተ እያ። 5,000። ክንደይ ይኸውን? 5,000 ምስ 50,000? 55። 5,000 ዶላር ወይ ከዓ ዩሮ። ናቕፋ ኣይኮነን። ኢየሱስ፣ ናቕፋ ኣይሰርሕን። ኧረ፣ ከይትርስዕ። ዛሬ ሻሸመኔ ተቀምጠን ኤርትራ ምድር የታሰሩ፣ አስመራ ምድር የታሰሩ ቅዱሳን እንፈታቸዋለን። አሜን። ዘሮቻችሁን በስዊዘርላንድ ያሉ ልጆቻችሁን እንፈታቸዋለን። አሜን። በጀርመን ያሉትን እንፈታቸዋለን። አሜን። እግዚአብሔር ሆይ፣ በኤርትራ ያሉ ቅዱሳን ስምህን የሚጠሩ ባሪያዎች፣ ወንድሞች፣ እህቶች፣ ሴቶች ከተያዙበት ከሱስ፣ ከታሰሩበት እስራት ስምህን እንዳይጠሩ ካብቶም ኣፎም ዝተለጎሙ ፓስተራት፣ ኣገልገልቲ፣ ኣመንቲ ኢና በሃልቲ፣ ኣምሰሉ ደገፍቲ፣ ምስ ኩሉ፣ ንስኻ ትበልጽ ይትረፍ ድምጺ ኮይንካዮም ገለገለ እዩ ዘሎ። ስለዚ ብሓጺሩ ሲ ካብቶም ካልኦትስ ንስኻ ትሓይሽ እንዲ ዝብል ዘሎ፣ ተኣሰሩ ኣለዉ፣ ዝተወጽዑ ኣለዉ እዩ ዝብል ዘሎ። ሕጂ እዚ ነቢይ ማለት እዩ ይጽልየሎም ኣለኹ ይብለኩም ኣሎ። ዋ፣ መቸስ ኣይጸልየሎም ኣይንብልን ኢና ንሕና። እንድሕር ደኣ ጸሎት ተበጺሑስ፣ ናይ ጻድቕ ጸሎት ትበጽሕ እያ ማለት ተስልጥ እያ እዩ ዝብል መንገዲ ዕዮታታ። ሓቂ ብዝኾነ ጸሎት እንድሕር ደኣ ጸልዩ ተበጺሑሎም ደስ ይብለና እዩ። ቀጽል። አሁን ላይ ደግሞ የግል ጥቅሟ ብቻ ሲነካባት ይሆናል፣ ከግብፅ ጋር ተመሳጥራ፣ ሌሎች አስታራቂ መስላ የመግባትና፣ በር የመክፈት ለግብፅ ቦታ የመስጠት አይነት ሁኔታዎች ናቸው እየታዩ ያሉትና፣ ስለዚህ ኤርትራም አንድ ያሰበችው ክፉ የሆነ ነገር አለ። ይሄም ግልጽ ነው። ስለዚ እኛ እንዘጋጅ። ቢያንስ ቢያንስ ለኤርትራ እስከ ድንበሯ፣ እስከ ቤቷ ድረስ ገብተን የወጣንባት የፈጋንበት ቦታ እስከሆነ ድረስ ለእሷ ክንዳችን አይታጠፍም። እንደመስሳታለን። ችላ መባል የለበትም። ሓራይ እዚ ከዓ ዝብል ዘሎ በቃ ክንድምስሳ ኢና እዩ ዝብል ዘሎ። ማለት ብዙሕ ለፊዕናላ ኢና፣ ብዙሕ ደኺምናላ ኢና፣ ግን ክንድምስሳ ኢና እዩ ዝብል መወዳእትኡ። ማለት ሓንቲ ኦምሲ ዕብይ ውዒልካያ ክሳብ ላዕልስ፣ መብዛሕትኡ ኣተሓሳስባ እዩ እኮ ባይዘወይ ከምኡ እዩ። ዕብይ ውዒልካያ ክሳብ ላዕልስ ካብ ዳሕራይስ ተጥፍኣ ማለት እዩ። በቲ ናቶ ኣበሃህላ በቃ ፍረ ተሃብካ ኣይተሃብካስ ከምኡ እዩ። ስለዚ ኣነ ዝነግረኩም ዘለኹ ክቡራትን ፍትዋትን ኣሕዋት፣ ቅድም ቀዳድም እቲ ዝበሃል ዘሎስ ከም ዝበሃል ዘሎ እዩ። ፈጣሪ ከዓ ነቶም ዝብሉ ዘለዉ በቲ ዝብልዎ ዘለዉ ነገር ንባዕላቶም ጉድጓድ ኮይኑ ንኽውሕጦም ዕድል ይሃቦም። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ ተኸታቲልኩም ኣዝየ ኣዝየ ዘመስግን። ልዋም ቅነ ክኾነልኩም ይምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።